ኣብ ሽወደን ግዝያውያን ሰራሕተኛታት ብብዝሒ ስራሕ ይረኽቡ ከም ዘለዉ ተፈሊጡ። 6500 ወለንተኛታት ሰብ ሞያ ሕክምና ንዘሎ ሕጽረት ሰብ ሕክምና ክሕግዙ ከም ዝተመዝገቡ ተሓቢሩ። ሰላም ንዓኹም ይኹን ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክትሰምዑ ጸኒሕኩም። ንሎሚ ሶኒ ዕለት 30 መጋቢት 2020 ዘዳለናዮ ዜና ናባኹም ከብሎ እየ። ምሳኹም ዘለኹ ንያት ሚካኤል እየ። ናብ ዝርዝራቱ። ኣብ መላእ ሃገር ብሓፈሻ፣ ብፍላይ ከኣ ኣብ ዞባ ስቶክሆልም ብምኽንያት ቫይረስ ኮሮና ዝተፈጥረ ሓድሽ ኩነት ብዙሓት ሰራሕተኛታት ወይ ተለኺፎም ወይ እውን ካልእ ሕማም ተሰሚዕዎም ካብ ስራሕ ብምብኳሮም ንግዝያዊ ሰራሕተኛታት ዓቢ ናይ ስራሕ ዕድል ከም ዝተፈጥረ ጸብጻብ ተተ ኣብ ናይ ሎሚ ዜና ሓቢሩ። ብመሰረት እቲ ዜና ኣብ መዋዕለ ህጻናት፣ ኣብያተ ትምህርትን ብዝዓበየ ቁጽሪ ከኣ ኣብ ሆስፒታላትን መውሃቢ ኣገልግሎት ጥዕናን ክንክንን ከም ዝኾነ ክፍለጥ ተኻኢሉ ኣሎ። ኣብ ሽወደን ንልበዳ ሕማም ኮሮና ኣመልኪቱ ዝወጸ ኩሉ ዓይነት መምርሒታት ንምትግባር ዘኽእል ትካላት ምስ ተፈጢሩ ዘሎ ጸገም ንምውህሃድ ይጽዕሩ ከም ዘለዉ ይፍለጥ። ኣብ ኣገልግሎት ሕክምና ሆስፒታላት ተፈጢሩ ብዘሎ ጸቕጥን ጻዕቂ ስራሕን ዝመንቀሊኡ ሕጽረት ሰራሕተኛታትን ንምፍታሕ ብሰበ ስልጣን ሕክምና ዞባ ስቶክሆልም ብዝተገብረ ናይ ሓገዝ ጻውዒት ኣወንታዊ ግብረ መልሲ ከም ዝረኸበ ሎሚ ንግሆ ዝተፈነወ ዜና ሓቢሩ። ኣገልግሎት ዜና ተተ ንቤት ጽሕፈት ህዝባዊ ጥዕና ዞባ ስቶክሆልም ጠቒሱ ኣብ ዝፈነዎ ዜና፣ ዛጊት 6500 ኣብ ሞያ ሕክምና ዝተምሃሩ ካብ ተምሃሮ ስጋብ ሓካይም ደረጃ ዘለዎም ወለንታውያን ብድልየት ክሰርሑ ኣመልኪቶም ከም ዘለዉ ክፍለጥ ተኻኢሉ ኣሎ። እዚ ኣዝዩ ዘተባብዕ ዜና ሰበ ስልጣን ህዝባዊ ጥዕና ስቶክሆልም ብሓጎስ ከም ዝተቐበልዎ ይንገር። ኣብ ሃገረ ኖርወይ ሓደ ብሕማም ኮሮና ተለኺፉ ክውሸብ ዝተወሰነሉ ውልቀ ሰብ ብተደጋጋሚ ብምጥሓስ ኣብ ምምካት ምልባዕ ቫይረስ ኮሮና ንዝተደንገገ ሕጊ ብምጥሓሱ ብፖሊስ ተታሒዙ ክሲ ተመስሪትሉ ከም ዘሎ ተፈሊጡ። እቲ ወዲ 20 ዓመት መንእሰይ ካብ ሽወደን ናብ ኖርወይ ከም ዝኸደን በቲ ቀሪብዎ ዘሎ ክሲ ገበነኛ ኮይኑ እንተተረኺቡ ብናይ ገንዘብ መቕጻዕቲ ወይ ድማ ብናይ 6 ወርሒ ማእሰርቲ ክቕጻዕ ከም ዝኽእል እቲ ሓበሬታ የመልክት። ኣገዳሲ ሓበሬታ ካብ ኢሚግሬሽን። ቤት ጽሕፈት ሚግሬሽን ንክልተ ሰሙን ምምርማር ደው ከብሎ እዩ። ቤት ጽሕፈት ሚግሬሽን ነዊሕ ምርመራን ዝርርብን ክሳዕ መጋቢት 14 ደው ከብሎ ወሲኑ ኣሎ። ምኽንያቱ ድማ ነቲ ናይ ኮሮና ቫይረስ ልበዳ ኣብቲ ማሕበረሰብ ንምቕናስ እዩ። እቲ ናይ ቴሌፎንን ናይ ቪድዮ ዝርርብን ግን ከምቲ እተወጠነሉ ክካየድ እዩ። እቲ ንግዚኡ ደው ዘብል ንጥፈት ንዕቑባ ዝምልከት ምርመራን ነቶም ቤተሰብ ከምጽኡ ዝደልዩ ሰባትን ዝምልከት እዩ። እቲ ዛጊት ቆጸራ ዝሓዘ ሰብ ክንራኸቦ ኢና። ሚግሬሽን ምስ ዘይራኸበካ ወይ ነቲ ቆጸራኻ ምስ ዘይስርዞን ግን ኣብቲ እዋን ቆጸራኻ ተራኸብ። ኣብዚ ግዜ እዚ ሚግሬሽን ነቲ ናይ ጸገማት ምፍታሕ ንጥፈታቱ ክቕጽል እዩ። ፍሉይ ናይ ኣሰራርሓ ኣገባብ ብምኽታል ከኣ ዋላ እኳ ለበዳ እንተሎ ስርሑ ክቕጽል እዩ። እቲ ቆጸርኡ እተሰረዘ ሰብ ሓድሽ ቆጸራ ክወሃቦ እዩ። ነዚ ንምግባር ክንደይ ግዜ ከም ዝወስድ ኣይንፈልጥን፣ ግን ብዝከኣል መጠን ቆጸራኻ ንኽወሃበካ ክንጽዕር ኢና። ኣብ መወዳእታ እዞም ዝስዕቡ ሓጸርቲ ዜናን መዘኻኸርን ብምሃብ ናይ ሎሚ ዜናና ክንዛዝም ኢና። ኣብ ሩስያ ኣብ ገዝኦም ይኹን ኣብ ሕክምና ተወሺቦም ዘለዉ ሰባት ልዑል ሓለዋ ይግበረሎም ምህላዉ ተፈሊጡ። ኣብ ሃገራት ኣፍሪቃ ዝላባዕ ዘሎ ለበዳ ሕማም ቫይረስ ንምዕጋቱን ዝግበር ዘሎ ጻዕርታትን ይቕጽል ከም ዘሎ፣ ዛጊት ንኤርትራን ኢትዮጵያን ወሲኽካ ናይጀርያን ኩለን ዓበይቲ ከተማታትን ስራሓውተንን ደው ብምባል ድኳናትን ቤት መግብን እንዳ በንዚንን ጥራይ ክፉት ክኸውን ኣዚዘን ኣለዋ። ኢድና ብጽሬት ብምሕጻብን ኣብ መንጎ ሰባት ርሕቀትና ክንሕሉን ኣገዳሲ ምዃኑ ነዘኻኽር። ኩሉ ብመንግስታዊ ኣብያተ ጽሕፈት ንዝወሃብ ሓደሽቲ ሓበሬታታት ትእዛዛትን ክንከታተልን ብምክትታል ንዝወሃብ ዘሎ መምርሒ ከነተግብሮን ኣገዳሲ ምዃኑ ነተሓሳስብ። ዝኾነ ረስኒ ይኹን ቃንዛ ኣብ መስመር ምስትንፋስ ዘለዎ ሰብ ናብ ስራሕ ይኹን ትምህርቲ ካብ ምኻድ ክቑጠብ። ኣረጋውያንን ኣብ ተኣፋፊ ኩነታት ዘለዉ መቕርብ ብርሕቀት ክንሕግዞምን ከነተባብዖምን ኣዝዩ ኣገዳሲ ምዃኑ ነዘኻኽር። ኣብ መወዳእታ፣ ጽባሕ ሰሉስ 31 መጋቢት ፈነወ ቴሌቪዥን ኣልኮምፒስ ትግርኛ ብዛዕባ ሕማም ኮሮና ቫይረስ ምስ በዓል ሞያ ሕክምና ዶክተር ቴድሮስ ኣማኑኤል ብመንገዲ መስመራት ፌስቡክ፣ ዩቱብ ቀጥታዊ ፈነወ ከካይድ ስለ ዝኾነ ልክዕ ሰዓት 5 ናይ ምሸት ክትከታተሉና ንሕብር። ብተወሳኺ ብቐጥታ ሕቶታት ብምቕራብ መልሲ ክትረኽቡ ከም እትኽእሉ ብምባል ክፍሊ ምድላው መደባት ትግርኛ ኣልኮምፒስ የፍልጥ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ንሎሚ ሒዝናዮ ዝነበርና ዜናን ሓበሬታን እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ረቡዕ ብሓድሽ ዜና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።